እዚ ብመሃዙትን መሳርሕትን ጆይስ ማየር ሚኒስትሪ እናተሓገዘ ዝቐርበልኩም መደብ እዩ። ስለዚ እኹል ስራሕ ኣይሰርሕን ዘለኹ ኢልኩም ክትፈርሑ የብልኩምን። እኹል ስራሕ ኣይትሰርሑን ዘለኹም። ንሱ ጥራሕ ድማ ኣይኮነን፣ ቀጻሊ እውን እኹል ስራሕ ኣይትሰርሑን። ኢየሱስ እዩ እኹል ሰሪሑ። ኣብ ቢሮና ሰርቨይ ሰሪሕና ነይርና። ከምዚ ኢለ ድማ ሓተትክዎም። ከምዚ በልክዎም፣ ገለ ነገራት ክፈልጥ እየ ዝደሊ። ሰባት ብሓቂ ትምህርቲ ክሰምዑ ዝደልዩ ምዃኖም። ከምዚ በልክዎም፣ ቀንዲ ክትሰምዑ እትደልዩ እንታይ ምኾነ? እዚ ቅድሚ ዝተወሰነ ዓመታት ዝገበርናዮ እዩ። ብጣዕሚ ብዝገርም ድማ፣ ማለተይ፣ ብዙሕ መሳጢ ነገራት ነይሩ። ካብ ካልኦት ነገራት ዝበዝሑ ሰባት ዝበልዎ ሓንቲ ነገር ግን፣ እኹል ስራሕ ዝሰራሕኩሉ እዋን ክፈልጦ ይደሊ እየ ትብል እያ። እዚ ድማ ናይ ብሓቂ መሳጢ መሲሉኒ ነይሩ። መዓስ እየ እኹል ጸሎት ዝጽሊ? መዓስ እየ እኹል ጥቕሲ ዘንብብ? መዓስ እየ እኹል ስራሕ ዝሰርሕ? መዓስ እየ እኹል ነገር ዝገብር? እኹል ነገር ኣይገብርን ዘለኹ ኢለ ይፈርሕ። ካባኻትኩም ከምኡ ዝሓለፈ ኣሎ ድዩ? ኩሉ ግዜ ከምዚ ምሕሳብ ወይ ዘይንጹር ፍርሒ ይህልወኩም? ወይስ ንእሽቶ ዲያብሎስ ኣብ መንኮብኩም ኮፍ ኢሉ ኣሎ? እንታይ ኢኹም ትገብሩ? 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 ናብ ናይ ስጋ ስራሕ ድማ ይድርብየና። ክሳብ እትውድኡ ክትጽልዩ ኣለኩም። ብሰዓት ኣይትጸልዩ። ሓደ ሰብ ናብ ቤተ ክርስቲያንኩም መጺኡ ከመይ ከም ዝጽሊ ክነግረኩም ኣይትፍቀዱሉ፣ ወይ ንግሆ ንግሆ 5 ሰዓት ከመይ ከም ዝጽሊ ምስክርነት ዝህበኩም ሰብ ኣብ ቲቪ ኣይትረኣዩ። ከምኡ ስለ ዝገበሩ ንስኹም ንምግባር ኣይትፈትኑ። ኣሰልቸውቲ፣ ሕሱራት፣ ዘይሕጉሳት ሰባት ኢኹም ትኾኑ። ሓደ ግዜ ከምኡ ፈቲነ። ንቤተሰበይ መዓልታዊ 4 ሰዓት ጸሎት ክጅምር እየ ኢለ ኣፍለጥኩ። ሓንቲ ኣማላዲት ኣብ ቤተ ክርስቲያን እናመጸትና እሞ ኣብ ውሽጢ ሓይሊ ኣምላኽ ነበራ። ኣነ ድማ፣ ክብሪ ንኣምላኽ፣ ኣነ ከምኡ እየ ዝደሊ። ጽቡቕ፣ እቲ እንኮ ጸገም ንሳ ከምኡ ክትገብር ተቐቢኣ እያ፣ ኣነ ድማ ኣይተቐባእኹን። ብዛዕባ ኩሉ ጸለይኩ፣ ከመይ ከም ዝጽለ ይፈልጥ ነይረ እየ። ክልተ ሰለስተ ግዜ ሰዓተይ ርእየ፣ 5 ደቓይቕ ሓሊፉ ነይሩ። ጎይታ ምሕረት ኣለዎ። ጽቡቕ፣ ካብቲ ክፍሊ ክወጽእ ስለ ዘይቀረብኩ ኣብ መሬት ተደፊአ ሰለም ወሰድኩ። ናይ ጸሎት ሰለም እየ ዝብሎም። ክትጽልዩ ከይድኩም ድቃስ እንተወሲድኩም ንሱ እዩ ናይ ጸሎት ሰለም ዝብሎ። ሽዑ ጽንሕ ጽንሕ እናበልካ ትበራበር፣ ኣንታ ጎይታ የፍቅረካ እየ ትብል። የቐንየልና ኢየሱስ። እወ፣ ኩሉ ግዜ ናይ ጸሎት ሰለም ኣለኒ። ካብኡ ድማ ኩሉ እቲ ብዛዕባ ትምህርቲ ሰሚዐ። ምሳይ ን1 ሰዓት ክትጽልዩ ትኽእሉ? ካብኡ ኣብ ዓለም ዘሎ ኩሉ ሰብ ን1 ሰዓት ምጽላይ ይፍትን ነይሩ። እቲ ዘምጻእናዮ ሓሳብ ብጣዕሚ የድምመኒ። ኣምላኽ ንኽንገብሮ ቀብኣና፣ ድሕሪኡ ንኹሎም ካልኦት ከምኡ ክገብሩ ከም ዘለዎም ንነግሮም። ክሳብ መዓስ ከም ዝጽሊ ኣይትሕተቱኒ፣ ኣይነግረኩምን፣ ዋላ እውን ኣይፈልጦን። ሙሉእ መዓልቲ ብዙሕ እየ ዝጸሊ፣ ኣይፈልጦን፣ ኣይግድሰንን። ድሕሪ ሕጂ ነገራት ኣይዕቅንን ኣይቆጻጸርን። ብዙሕ ድማ ከምኡ ገይረ እየ። ኣብ ናይ ዓመት መደብ ምንባብ መጽሓፍ ቅዱስ ኣትየ። ኣብ ዓመት ክትውድኦ ድማ ኣብ መዓልቲ ሽዱሽተ ምዕራፋት ክተንብብ ነይሩካ። ክልተ ኣብ መዝሙርን ኣብ ምሳሌን፣ ሓደ ኣብ ብሉይን ኣብ ሓድሽን። እቲ ቀመር እንታይ ከም ዝነበረ ሕጂ ረሲዐዮ። ከምኡ እውን ንገለ ዓመታት ጽቡቕ ሰሪሐ ኣብ ካላንደረይ ምልክታት ይረክብ ነይረ። ካላንደር ይወሃበካ፣ ምልክት ድማ ይገብረካ። ስጋኻ ምልክት እያ ትፈቱ። ማለተይ ምልክት ንምርካብ ብጣዕሚ ንሓጽጽ ነይርና። ካላንደረይ ድማ ኣብ ዝባን ፍሪጅ ኣቐሚጠዮ። ከምኡ እውን ብሓቂ ኣብ ዝባን ፍሪጅ ዘቐመጥኩሉ ምኽንያት ሓቂ እየ ዝነግረኩም ዘለኹ። እዚ ኩሉ ብሓቂ ኣይፈልጦን ነይረ፣ ምክንያቱ ነፍሰይ ከመይ ገይረ ብቅንዕና ክዛረብ ከም ዝኽእል ስለ ዘይፈለጥኩ። እቲ ዝሰርሖ ዘለኹ ኩሉ ሰብ ንኽርእዮ እየ ኣብቲ ዝባን ፍሪጅ ኣቐሚጠዮ። ምልክታት ክሳብ ዝረኸብኩ ድማ በታ ፍሪጅ ይሓልፍ እሞ ስጋይ ክነፍሕ። ማለተይ ኣብ መዓልቲ 4 ሰዓት እናጸለኻ ዓመት ሙሉእ መጽሓፍ ቅዱስ እናንበብካ ከመይ ጌርካ ተመሓይሽ? ንዝተወሰነ ግዜ ሰሪሐ። ድሕሪት ምቕራይ ምስ ጀመርኩን ኣስታት 36 ምዕራፋት ንድሕሪት ምስ ቀረኹን፣ ኣብ ካላንደረይ እዚኦም ኩሎም ባዶ ኮይኖም። ሽዑ በቲ ሕማቕ ካላንደር ክኸይድ ከለኹ የውግዘኒ። እዚ ንኸብቅዕ ዓመታት ወሲዱኒ። ኣብ መወዳእታ ድማ ኣምላኽ ኩሉ እትገብርዮ ምቑጻር ክተቋርጺ ዶ በለኒ። ዳዊት ብዛዕባ ገዛእ ርእሱ ጽቡቕ ክሰምዕ ምእንቲ፣ ነቶም ህዝቢ ቆጺሩ መርገም ናብቲ ሰፈር ፈነወ። ንጸላኢ ክስዕሮ ይኽእል ነይሩ፣ ዝረኸብክዎም ኩሎም ሰባት ረኣዩ። ስለዚ እኹል ስራሕ ኣይሰራሕኹን ኢልካ ኣይትፍራሕ፣ እኹል ስራሕ ኣይትሰርሕን ዘለኻ። ንሱ ጥራሕ ድማ ኣይኮነን፣ ቀጻሊ እውን እኹል ስራሕ ኣይትሰርሑን። ኢየሱስ እዩ እኹል ሰሪሑ። ንሱ እኹል ስራሕ ሰሪሑ። ስለዚ እቲ ብመንፈስ ተመሪሕና እንገብሮ ኢና ንገብር። ነቲ ክሰርሖ ዝተቐባእናዮ ኢና ንገብር። ገዛእ ርእስና ምስ ካልኦት ሰባት ኣይነወዳድርን። ምክንያቱ እግዚኣብሔር ንዝተፈላለዩ ሰባት ብዝተፈላለየ መንገዲ እዩ ዝቕብኦም። ምስ እግዚኣብሔር ዘለኒ ግዜ ናይ ንግሆ ናይ ጸሎት ሰዓትን ልክዕ መንፈሳዊ ቁርሲ ከም ምብላዕ እዩ። ንዓኹም ከመይ ከም ዝገልጸልኩም ኣይፈልጥን፣ ነገር ግን እንትጸግብ ክዛረብ ይኽእል እየ። ሓደ ሓደ ግዜ 2 ሰዓት ሙሉ ይበልዕ፣ ሓደ ሓደ ግዜ ን30 ደቓይቕ፣ ሓደ ሓደ ግዜ 45 ደቓይቕ፣ ነገር ግን እንትጸግብ ምዝራብ ይኽእል እየ። ጽጋብ ምስ ዝስምዓኒ ድማ ዕግበት ይስምዓኒ፣ ነቲ መዓልቲ ድልውቲ ኮይነ ይስምዓኒ። ኣነ ግን ካብ ገዛ ኣይወጽእን እየ ክሳብ መንፈሳዊ ቁርሰይ ዝበልዕ፣ ምኽንያቱ ብዘይክኡ ዋላ ሓንቲ ክገብር ከም ዘይክእል ስለ ዝፈልጥ። ድኽመታት ኣለኒ፣ ሓይሉ የድልየኒ እዩ። ኣነ ፍጹም ስለ ዝኾንኩ፣ እቲ ፍጹም ዝኾነ ኩሉ ግዜ ብኣይ ኣቢሉ ክሰርሕ ይደሊ። ኩሉ ዝገብሮ ምቑጻር ኣየድልየንን። ብሓቂ እዚ ንኣምላኽ ዘሕርቕ ይመስለኒ። ትፈልጡ፣ ብዙሕ እንተ ሰሪሕኻ ብዛዕባ ነብስኻ ጽቡቕ ስምዒት ስለ ዝስምዐካ፣ ከምኡ እንተ ዘይጌርካ ድማ ብዛዕባ ነብስኻ ሕማቕ ይስምዐካ። ሕጂ ሽቶ ምቕማጥ ጌጋ ኣለዎ ኣይበልኩን። ሽቶ ክተቐምጡ እንተ ደሊኹም፣ መዓልታዊ 30 ደቓይቕ ክጽሊ እየ። ነገር ግን ኣብ ስጋኹም ኣይትጸልዩ። ኮፍ ኢልኩም ንነብስኹም ዝኾነ ነገር ክተምጽኡ ኣይትፈትኑ። ኩሉ ዘድልየኩም ምስ ተዛረብኩም፣ ማለተይ ኩሉ ዘድልየኩም እንተ ኢልኩም፣ 30 ደቓይቕ ክትገብሩ እንተ ደሊኹም፣ ሽዑ ኣብ ቅድሚ ኣምላኽ ኣመዓራርይዎ። ንኣምላኽ ድማ ከምዚ በልዎ፣ "ኣብዚ ዝዓበየ ጸገም እየ ዘለኹ እሞ ሓግዘኒ።" ኣምላኽ ቅኑዕ ርክብ እምበር ትርጉም ዘይብሉ ሃይማኖታዊ ነገራት ኣይደልይን። ኢየሱስ ሃይማኖት ንኽህልወና ኢሉ ኣይሞተን። ምስኡ ጥብቕ ዝበለ ውልቃዊ ምህዝነትን ዝምድናን ንኽህልወና እዩ ሞይቱ። ቅርበት ህይወት ሓቂ እዩ፣ ጸገማት ሓቂ እዮም። ንኢየሱስ ናብቲ ሓቀኛ ህይወትኩም ኣምጽእዎ፣ ናይ ቤተ ክርስቲያን ህይወትኩም ዘይኮነስ ናብ ሓቀኛ ህይወትኩም። ሃሌሉያ። ጽቡቕ፣ እዚ ፈትየዮ ኣለኹ። እስከ ኣብ ኤፌሶን 2 ቁጽሪ 8ን 9ን ንርአ። እዚ ንኽንድሕን እንጥቀመሉ ጥቕሲ እዩ፣ ግን ኣብ ነፍሲ ወከፍ መዳይ ህይወትና ክንጥቀመሉ ኣለና። ብናይ ኣምላክ ዘይተገደበ ጸጋ ድሒንኩም፣ ካብ ፍርዲ ተናገፉ፣ ካብ ድህነት ክርስቶስ ተኻፈልቲ ትኾኑ ብእምነትኩም። እዚ ሓድነት ድማ ካብ ገዛእ ርእስኹም ኣይኮነን፣ ናይ ባዕልኹም ስራሕ ኣይኮነን፣ ብጻዕርኹም ዝመጸ ኣይኮነን፣ ናይ ኣምላክ ውህብቶ እዩ። ብስራሕኹም ወይ ምፍጻም ጠለባት ሕጊ ብምምላእ ኣይኮነን፣ ሓደ እኳ ከይምካሕ። ውጽኢት ምግባር ናይ ዝኾነ ሰብ ኣይኮነን። ሓደ እኳ ብእኡ ክሕበን ወይ ንባዕሉ ክብሪ ክወስድን ኣይክእልን። ከምኡ ክንነብር ድማ እዩ ዘድልየና። ቁጽሪ 5፣ ከይጥቀሙልካ ምፍራሕ። ክሳብ ሕጂ ምስዚኣ ቁሩብ እከራኸር። እግዚኣብሔር ትሑታትን ለዋሓትን ኩኑ ይብለና። መብዛሕትኡ ግዜ ግን ከምኡ ኣተሓሳስባ እንተሒዝና፣ ሰባት ኣብ ልዕሌና ከይኸዱ ንፈርሕ ኢና። ንሳቶም ከይጥቀሙልና ንፈርሕ። ቀዳማይ ጴጥሮስ 5:6፣ ደጊም ብግዚኡ ንሱ ልዕል ምእንቲ ከብለኩም ኣብቲ ትሕቲ እቲ ሓያል ኢድ እግዚኣብሔር ርእስኹም ትሕት ኣብሉ። ንሱ ልዕል ከብለኩም ይኽእል እዩ። ትሕትና ድኽመት ኣይኮነን። ኣብ ትሕቲ ቁጽጽር ዘሎ ጥንካረ እዩ። ከምኡ ክተዛርቡኒ ዘይትኽእልሉ ኣመለኻኽታ ነይሩኒ። ከምኡ ጌርኩም ኣይትሕዙንን ኢኹም። ኣምላኽ መጽንዕየይ ክኸውን ብኸመይ ከም ዝጽበ ኣይፈለጥኩን። ንባዕለይ ክጥቀም ርግጸኛ ምዃን ደለኹ። ምክንያቱ ኣብ ህይወተይ ሕማቕ ኣተሓዛ ስለ ዝወረደኒ። በቃ ንነብሰይ ዳግማይ ዝደፍአኒ ሰብ የለን ኢለ መጽብዓ ኣትየ ነይረ። ከምኡ ዓይነት ውሽጣዊ መጽባዕታት ክትገብሩ ከለኹም፣ ሓደ ሓደ ግዜ ኣብ ርኽብኩም ከቢድ ግዜ የጋጥመኩም። ካብዚ ዓይነት ኣተሓሳስባ ክትጥንቀቑ ኣለኩም። ንሰባት ምእማን ይፈርሕ፣ ዝኾነ ሰብ ክትኣምኑ ኣይትኽእሉን። እዚ ፍጹም ሓቂ ኣይኮነን። ግን እዚ ክነግረኩም፣ ክጥቀሙኹም ንዝመጹ ሰባት ክትፈርሕዎም የብልኩምን፣ ክገብርዎ እዮም። ፍጹም ክትፈርሑ የብልኩምን። ዝኾነ ሰብ ብተደጋጋሚ ክፍትን እዩ። ኣምላክ ግን መረጋገጺኹም እዩ። ነቶም ክጥቀሙኹም ዝፍትኑ ድማ ክገጥሞም እዩ። ኣምላክ ክገጥሞም እዩ። ከይትጉድኡ ስለ ዝፈራሕኩም ንነብስኹም ክትንጽልዋን ምስ ዝኾነ ሰብ ምትእስሳር ክትዓብዩ ኣይትኽእሉን። ፍቕሪ ይጎድእ እዩ። ጉድኣት ዘይብሉ ፍቕሪ የለን። ንፍቕሪ ዓርስኹም እንተኸፊትኩም ክትጉድኡ ኢኹም፣ ግን ክትጎድኡ እውን ኢኹም። ሰሚዕኹምኒ? ስለ እቲ ምትብባዕኩም የቐንየለይ። ካልኣይ ጢሞቴዎስ 4 ቁጽሪ 14። ሎሚ ምሸት ገለ ነገራት ናብ ኣምላክ ከተረክቡ ደሊ። ንኣምላኽ ኣረክብዎም። እቲ ኣንጠረኛ እስክንድሮስ ብዙሕ ጉድኣት ኣብጺሑለይ እዩ ኢሉ ጳውሎስ። እግዚኣብሔር ከምታ ግብሩ ይፈርዶ። ከምኡ ዝበለ ኣተሓሳስባ ደስ እዩ ዝብለኒ። እዚ ወዲ ናይ ብሓቂ መዝሚዙኒ፣ ሕማቕ ኣተሓሕዛ ሒዙኒ። ትፈልጡ፣ ኣምላክ ቅድሚ ዓመታት ምስ በዓል ገዛይ ተዛሪቡ፣ ኣብ ብዙሕ ኩነታት ህይወትና ዝሕግዘና ነገር ተዛሪቡ እዩ። ኣባይ እንተ ኣሚንኩም ዝኾነ ሰብ ኣይሰርቀኩምን። ምኽንያቱ ካባኹም ዝወሰድዎ ዝኾነ ይኹን፣ ቅንዕና ዘለዎ ሰብ እንተኾይንኩም፣ ካባኹም ዝወሰድዎ ዝኾነ ይኹን፣ ብኣሽሓት ሰባት እንተጻረኹምዎ፣ ካብኣቶም መንጢለ ክምልሰልኩም እየ። ስለዚ ኣነን ዴቪን ድሕሪ ሕጂ ኣይንሓርቕን ኢና። ገለ ዓይነት ጽገና እንተተገይሩልና እሞ፣ ትክክል እንድሕር ዘይሰርሕዎምን ከዕርይዎ እንተዘይተመሊሶምን፣ ግቡእ ሓላፊነቶም ወሲዶም ከዕርይዎ ምእንታን ሓይለኛታት ንምዃን ንፍትን ማለተይ እየ። እንድሕር ዘይሰሪሖምዎ ግን ክንናደድ የብልናን ይብል። ንኣምላክ ኣሕሊፍና ንህቦ። ኣይሰርቁናን። ኣምላኽ መሊስካ ከም ተምጸልና ንኣምነካ ኢና። ከምኡ ንኽትገብሩ ከበረታትአኩም ይደሊ። ከምኡ ዓይነት ኣመለኻኽታ እንተዘይሃልይዎም ሰባት ክሰርቁኹም ኣይኽእሉን። ከምዚ ትብሉ፣ ኣምላክ ካባይ ክሰርቁ ኣይኽእሉን። ምክንያቱ ብዝኾነ መንገዲ ካብኣቶም መንጢልካ ክትምልሰለይ ኢኻ፣ ክትከላኸለለይ ሓላፍነት ኣለካ። መሊስካ ክትከፍለኒ ኢኻ። እንተዘይኮይኑ ኩሉ ግዜ ክትባሳጨው ኢኹም፣ ምክንያቱ ሰባት ብትኽክል ኣይሕዙኹምን። ኣብ ዓለም ዘለዉ ሰባት ኩሉ ግዜ ቅኑዕ ኣተሓሕዛ ኣይሕዙናን። ብፍላይ ኣብዛ ናይ ሎሚ ዓለም ቃሎም ዘይሕልዉ ሰባት ካብቶም ዝሕልዉ ሰባት ይበዝሑ ይመስለኒ። ከቢድን ኣጸጋምን ድማ እዩ። ገለ ነገራት ክገብሩ እዮም ኢለ ፈጺመ ዘይሓስቦም ሰባት ድማ ኣለውኒ። ዘቕረዩለይ ነገራት እገብር እሞ፣ ቀዳማይ ኣብ ኣእምሮኹም ዝመጽእ ነገር ኣብ ኣእምሮይ እውን ይመጽእ እዩ። እቲ ሓቂ ንሱ እዩ። ድሕሪ ሕጂ ዝኾነ ሰብ ኣይኣምንን እየ። እታ ካልኣይቲ ዝበልክዋ ድማ ጌጋ እያ። ከምኡ ኣይገብርን እየ፣ ምክንያቱ ኣብ ካልኦት ሰባት ከምኡ ምግባር ፍትሃዊ ኣይኮነን። ጥዑያት ሰባት ኣለዉ እዮም። ዓበይቲ ክትኣምኖም ትኽእል ቃሎም ዝሕልዉ ድንቂ ዝኾኑ ሰባት ኣለዉ እዮም። ዲያብሎስ ክሕስወኩምን ኩሉ ሰብ ክጥቀመለይ እዩ ኢልኩም ኣብ ፍርሒ ክትኣትዉ ከይገብረኩም። ቁጽሪ 6፣ ናይ ምእታው ፍርሒ። ትፈልጡ ኢኹም፣ ምስ ሰባት ምትእስሳር መብዛሕትኡ ግዜ ኣጸጋሚ እዩ። እንኮላይ መናደዲ። ምስ ሰባት ምትእስሳር ስራሕ እዩ። ብፍልልያትናን ጉድለታትናን ኣብ ብዝመጹ ጸገማት ምስራሕ ማለት እዩ። ሓድሓደ ግዜ ድማ በቃ ብጣዕሚ ብዙሕ ስራሕ ይኸውን። በቃ ምስኡ እንተ ዘይተሳፈጥና ንመርጽ። የቐንየለይ፣ ባዕለይ ክሰርሖ እየ። ምግጣም ማለት እዩ። መብዛሕትና ድማ ከምኡ እንተ ዘይንገብር ንመርጽ። ዘጋፍጡ ነገራት ኣይንደልን። ንኻልኦት ሰባት ክንውክል ስለ ዘይንፈቱ፣ ባዕልና ክሳብ ንሞት ንሰርሕ። ድሕሪኡ ተዓጺና ኣብ ምሕሹኽሻኽን ምጉርምራምን ምውቃስን ድማ ንነብር፣ ምክንያቱ ኩሉ ግዜ እንገብሮ ስራሕ እዩ። ከምኡ እውን ድኽመታቶም ክንጻወር ስለ ዘይንደሊ፣ ንኻልእ ሰብ ዝኾነ ነገር ክንውክል ኣይንደልን። ከምቲ እንሰርሖ ገይሮም ዘይክሰርሕዎ ይኽእሉ እዮም። ምኽንያቱ ኸኣ ንሕና ጥራሕ ኢና ዝኾነ ነገር ብትኽክል ክንገብሮ ንኽእል። ጽቡቕ፣ ገለ ክነግረኩም እየ። ቅድሚ 6 ዓመት ኣቢሉ ዳርጋ ሞይተ ነይረ። ካብ ኩሉ ስራሕ ዝሰራሕኽዎ፣ ነዚ ኣገልግሎት ክሃንጽ ኣምላኽ ዝጸውዓኒ ዘሎ ኮይኑ ዝተሰምዓኒ ክገብር ኣብ ምፍታን እዩ። ኣብተን ቀዳሞት ዓመታት ዝቐለለ እዩ ነይሩ፣ ግን ኣብኡ እንበጽሖ ናይ ዕግበት ነጥቢ ኣሎ። በቃ ድሕሪ ሕጂ ክገብሮ ዘይክእል ኮይኑ ክስምዓኒ ጀሚሩ። ማለተይ ዝሰራሕኽዎ ስራሕ፣ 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 ስራሕ ጥራይ እዩ ነይሩ። ማለተይ 90 መጽሓፍቲ ጽሒፈ እየ። ኣብ ዕረፍቲ ግዜ ኣይኮንኩን ሰሪሐዮ። ኣሜን። ቅር ድማ ይብለንን። ንኻልእ ክርስቶስ 100 መጽሓፍቲ ዘለዎ ለጋሲ ክገድፍ እደሊ። ዕላማይ ንሱ እዩ። ንሶም ክገድፍ እየ ዝደሊ። ኢየሱስ ናብ ገዝኡ ምስ ወሰደኒ ነዊሕ ግዜ ሰባት መጽሓፍተይ ከንብቡ ይደሊ። ምክንያቱ ገለ ካብቶም ንህይወተይ ጽልዋ ዝገበሩ መጽሓፍቲ፣ እቶም ዝበዝሑ ኣብ መበል 16ን 17ን ክፍለ ዘመን ዝተጻሕፉ መጽሓፍቲ እዮም። ስለዚ እቲ ቃል ኣብ ወረቐት ምስ ወረደ ንዘለኣለም ኣብኡ ኣሎ። ስፍሓት ናይቲ ኣገልግሎትን መጠንን ናይቲ ኣምላኽ ክንገብሮ ዝፈቐደልና ነገራት ክትግንዘብ ትኽእል ኢኻ። ኣዝዩ ብዙሕ ስራሕ እዩ ወሲዱ። ይዝከረኒ፣ ቅድሚ ገለ ዓመታት ንሰብኣየይ ከም ዝበልክዎ፣ ኣነ ድማ፣ ትፈልጥ፣ ድሕሪ ሕጂ ክሳብ ክንድዚ ኣይሰርሕን እየ፣ ድሕሪ ሕጂ ክገብሮ ኣይኽእልን እየ። ነዚ ኣገልግሎት ክንቅንስ እንተ ደኣ ኣለና፣ ከምኡ እውን ንእሽተይ ክንገብሮ ተዘይኮይኑ ኣይገብሮን እየ። ልክዕ ኣብቲ ግዜ እቲ፣ እቲ ንእሽተይ ወድና፣ ሕጂ ወዲ 31 ዓመት ዝኾነ፣ ሽዑ ወዲ 25 ዓመት ኣቢሉ ነይሩ። ተመሊሱ ክሰርሐና መጺኡ፣ ዝተወሰነ ግዜ ሰሪሑ ነይሩ። ድሕሪኡ ካልእ ነገር ይገብር ነበረ። ድሕሪኡ ድማ ተመሊሱ ክሰርሐልና መጸ። ኣምላኽ ኣብኡ ከም ዘቐመጦ ድማ ተረዳእኹ። ነቲ ዝስከሞ ዝነበርኩ ብዙሕ ሓላፍነት ንምሽካም፣ እቲ ዓቢ ወድና ቀደም ይሰርሐልና ነይሩ፣ ንሱ ድማ ካልኦት ልኡኻት ዓለም ነይርዎ። ብዙሕ ካብቲ ዝሕዞ ዝነበርኩ ነገራት ግን ምስ ቲቪ ሬድዮን ዝተተሓሓዘ እዩ ነይሩ። እዚ ኩሉ ነገር በይነይ ይሰርሖ ነይረ ማለተይ ኣይኮነን፣ ግን ኣብ ኩሉ ነገራት ተጸሚደ ነይረ። ስለዚ ድማ ኣብ መወዳእታ ዝኾነ ዕረፍቲ ወይ ሓጎስ ወይ ሰላም ክህልወኒ ምዃኑ እንተ ዝፈልጥ ነይረ፣ እዚ ኩሉ ክገብሮ ኣይምኸኣልኩን። እዚ ኩሉ ክገብሮ ኣይምኸኣልኩን። ርግጸኛ እየ ሓደ ሓዴኹም ከምኡ እናበልኩም ኢኹም። እዚ ኩሉ ድሕሪ ሕጂ ክገብሮ ኣይክእልን። ከምኡ እናበለ ዝነበረ ዝኾነ ሰብ ኣሎ። እዚ ኩሉ ድሕሪ ሕጂ ክገብሮ ኣይክእልን። ጽቡቕ፣ ፍጹም ተገልቢጠ። በቃ፣ ኣነን ዴቭን ዳግማይ ኣይንኣቱን ኢና። እንታይ ይኸውን ኣሎ ንፈልጥ ኢና ማለተይ እየ። ኣብ ዘድልየና እዋን ኢና ንሳተፍ፣ ኣብ ላዕላይ ብርኪ ነገራት ንጸንሕ። ሕጂ ግን ንነብሰይ ነቲ ብጭቡጥ ክገብሮ ዝተጸዋዕኩ እየ ዝህባ ዘለኹ። ብዙሕ ካልኦት ነገራት ክገብር ይኽእል እየ፣ ግን ነቶም ነገራት ክገብር ኣይተጸዋዕኩን። ሓደ ነገር ክትገብሮ ስለ እትኽእል ድማ ክትገብሮ ኣለካ ማለት ኣይኮነን፣ ወይ ንዝተወሰነ ዓመት ስለ ዝገበርካዮ ጥራይ ሕጂ እውን ክትገብሮ ኣለካ ማለት ኣይኮነን። ኣብ ህይወትና ወቕትታት ኣለዉ። ነገራት ድማ ናብ ዝቕጽል ወለዶ ክነረክቦ እዩ ዝግባእ። ጽቡቕ፣ ኩሉ ዝገብርዎ ከምቲ ኣነ ዝገብሮ ኣይኮነን። ኣብ ገለ ኣልበማት፣ ሲዲታትና ሓደ ሓደ ግዜ ሽፋን ይርእዩ እሞ፣ ከምኡ ኣይፈቱን ይመስለኒ። ግን ትፈልጡ፣ ንድሕሪት ክምልሶ ንዓይ ኣገዳሲ ኣይኮነን። ከምኡ ዝመሰለ ነገራት ድማ ኣብዝን ኣብትን ኣሎ። ሓቂ ንምዝራብ ክንዲ ዝኣክል ኣቃልቦ እኳ ኣይህብን እየ፣ ምክንያቱ እቲ ናይ መወዳእታ ውጽኢት ብሉጽ እዩ። በረከት ኣምላኽ ስለ ዝኾነ ኣገልግሎት እናኣበየኒ ይኸይድ ኣሎ። ሰባት ይሕገዙ ኣለዉ፣ ኣነ ድማ ግድን ኩሉ ክፈትዎ የብለይን። ከምኡ እውን ግድን ኩሉ ክትፈትዎ የብልካን። ኣብ ኣኼባ ቦርድ ኢና ነይርና። ሕጂ እውን ነዚ ኩሉ ነገር ክገድፎ ተጸጊመ ነይረ። ትፈልጡ ኢኹም፣ ብዙሕ ግዜ ሓደ ሰብ ነቲ ስራሕ ክሰርሖ ንደሊ ኢና፣ ግን ክገብሩ ክንነግሮም ድማ ንደሊ። ንሰባት ስልጣን እንተዘይሂብናዮም ሓላፍነት ክንህቦም ኣይንኽእልን። እቲ ስልጣን ምስ ሃብኩምዎም ባዕሎም ንኽሰርሕዎ ክትገድፉሎም ኣለኩም። ኣብ ኩሉ ነገር ጭኽ ክትብልዎም የብልኩምን። ብዛዕባ ናይቲ መጽሔት ሕብሪ ኢና ንዘራረብ ዘለና። ኣነ ዘይፈትዎም ዝተወሰኑ ሕብርታት እዮም ክጥቀሙ ደልዮም። ኣነ ድማ እቶም ሕብርታት ኣይፈትዎምን በልክዎም። እቲ ወደይ ድማ ከምዚ በለኒ፣ ሓደ ሓደ ሰባት ከምኡ ይገብሩ እዮም በለኒ። ኣነ ኣይገብሮን በልክዎ። ንሱ ድማ ይቕሬታ፣ ንነብስኻ ከተገልግል ከም እተጸዋዕካ ኣይፈለጥኩን። ውይ! ምክንያቱ እንተዘይፈትየዮ ኣብቲ ህትመት ኣይኣቱን እዩ ኢለዮ። ንነብስኻ ከተገልግል ከም ዝተጸዋዕካ ኣይፈለጥኩን። ትፈልጡ፣ ኣድልዩኒ ነይሩ። እቲ ወደይ ጥራይ ድማ እዩ ከምኡ ብምባል ክሓልፍ ዝኽእል ነይሩ። ፍጹም ሓቂ እዩ ድማ ነይሩ። ኩሉ ነገር ክፈትዎ ግድን ኣይኮነን። ኩሉ ሰብ ከማኻ ኣይኮነን። ኩሉ ሰብ ንኹሉ በቲ ንስኻ እትገብሮ ኣይገብሮን እዩ። ግን ወይ ገለ ሓገዝ ክትረክብ ኣለካ ወይ ክትዓብድ ኢኻ። ንዝተወሰነ ኣብ ዘጸኣት 18 ንርአ። ዝኾነ ነገር ከርእየኩም ደልየ። እዚ ናብቲ ነጥቢ ክወስደና እዩ። ናይ ሙሴ ሓሙኡ ንህዝቢ ዝገብሮ ዝነበረ ኩሉ ምስ ረኣየ፣ ከምዚ በሎ፣ "እዚ ንህዝቢ ትገብሮ ዘለኻ እንታይ እዩ? ንምንታይ በይንኻ ኮፍ ኢልካ?" ናባኻ ጠሚተ ከምዚ እንተ ዝብለካ ለውጢ ኣይምጽእን። ስለምንታይ ኢኻ ኩሉ ባዕልኻ ትገብሮ ዘለኻ? ስለምንታይ ኩሉ ህዝቢ ድማ ካብ ንግሆ እስካብ ምሸት ኣብ ዙርያኡ ደው ይብል? ሙሴ ንሓሙኡ ከምዚ በሎ፣ ምክንያቱ ህዝቢ ናባይ ይመጽእ፣ ከምኡ እውን ንኣምላኽ። ስለምንታይ ብርግጸኝነት ኩሉ ሰብ ኩሉ ክገብረሉ ይደልየኒ? ኩሉ ሰብ ብቴሌፎን ክዛረበኒ ይደሊ። ኩሉ ሰብ ከምዝን ከምትን ክገብር ይደልየኒ። ጽቡቕ፣ ኣይክእልን እየ፣ ኣይከይድን እየ። ከምኡ እውን ኩሎም ኣብ ስድራ ቤትካ ዘለዉ ኩሎም ኣዕሩኽትኻ፣ እቶም ኣባኻ ዝምርኮዙ ሰባት ኩሉ ክትገብረሎም ስለ ዝለመዱኻ፣ ሕዚ እውን ክገብረለይ ይደሊ እየ ይብሉኻ። ከማኻ ካልእ ክገብረሎም ኣይኽእልን። ሕዚ ረኣዩ፣ ንሙሴ ረኣይዎ። ክልተ ሰብ ነገር እንትህልዎም ናባይ ይመጹ። ኣነ እውን ኣብ መንጎ ሓደ ሰብን ብጻዩን እፈርድ። ናይ እግዚኣብሔር ስርዓትን ሕግጋትን ድማ እነግሮም ኢሉ መለሰሉ። ርኢኹም፣ ብዙሕ ግዜ ከምኡ ኢና ንፈቱ። ጽቡቕ፣ ኩሉ ሰብ ናባይ ይመጽእ። ኩሉ ሰብ ናባይ ክመጽእ ከሎ ጽቡቕ ስምዒት ይፈጥረለይ። ዘጸኣት 18:17፣ ሓሙኡ ድማ ከምዚ በሎ፣ "እዚ ንስኻ ትገብሮ ዘለኻ ጽቡቕ ኣይኮነን። ንስኻን እዚ ምሳኻ ዘሎ ህዝብን ብርግጽ ክትደኽሙ ኢኹም።" እንታይ ከም ዝኸውን ድማ እንሆ። ኣምላኽ ንኹሉ ሰብ ከም ዝኸበቦ እኣምን። ኣምላኽ ነቲ ክገብርዎ ዝጸውዖም ክሕግዞም፣ ምስኦም ክሰርሕ ኣለዎ ዝብል እምነት ኣለኒ። ሕጂ ኣነ ከምኡ እየ ዝኣምን። ኩሉ ኣብቲ ኣገልግሎትና ዝካየድ ዘሎ ነገራት ድማ ክነግረኩም ይኽእል እየ። ማለተይ ሓቂ ክነግረኩም፣ ካብ ስብከት፣ ምጽሓፍ፣ ምምሃርን ጸሎትን ወጻኢ ዝሰርሖ ስራሕ ኣዝዩ ውሑድ እዩ። ምክንያቱ ኣምላኽ ነቲ ኣነ ክገብሮ ዘይክእል ክገብሩ ዝኽእሉ ሰባት ስለ ዝለኣኸለይ፣ ግን ክገብርዎ ክትሓድገሎም ኣለካ። ኣብ ኣሃዱ ስድራ ቤት እውን ከይተረፈ። ኣምላክ ኣብቲ ኣሃዱ ስድራ ቤት ዘድልየካ ይህበካ። ሓድሓደ ደቂ ኣንስትዮ ኩሉ ነገር ባዕልኽን ኢኽን ትሰርሖ። ንበዓል ገዛኽን ዝተወሰነ ስራሕ ኣካፍልዎ። ንክሰርሑልክን እንተሂብክንኦም ንክሰርሕዎ ሙሉእ ስልጣን እውን ሃብኦም። እዚ ኩሉ ስራሕ ክሰርሖ ኣለኒ። ኩሉ በይንና ንክንሰርሖ ግዜ የብልናን። ክንደይ ካባኻትኩም እዮም ናብኡ ክኸይድ ግዜ ስለ ዘይብለይ ዝሕጎሱ? ትፈልጣ ኢኽን፣ ሰብኡትና መንፈሳዊ ሓለፍቲ ስድራ ቤት ክኾኑ ንደሊ፣ ግን ዝኾነ ስልጣን ምውሳድ ክሳብ ክጅምሩ እዩ። ኣይ፣ ናብ መንበርካ ተመለስ እሞ ቴሌቪዥንካ ረኣ ንብሎም። ሒሳብ ክትከፍል ዝደለኹኻ መሲሉኒ ነይሩ። ሕጂ ግን እንታይ ከውጽእ ከም ዘለንን ከም ዘይብለይን ክትነግረኒ ጀሚርካ። ባዕለይ ክገብሮ እየ፣ የቐንየለይ። ክነግረኩም፣ እዚ ናይ ሎሚ ምሸት ኣዝዩ ዘዘናግዕ እዩ። ዳርጋ ክጻወር ኣይክእልን እየ። ኣሜን። ሓድሓደ ነገራት ክገብሩ ዝኽእሉ ቆልዑ ኣለውኹም፣ ግን ኣይ ከማኹም ዘይክገብርዎ ይኽእሉ እዮም። እወ። ሓሙኡ ንሙሴ ጥበብ ዘለዎ ነገር ተዛሪቡ። ንስኻን እዚ ምሳኻ ዘሎ ህዝብን ብርግጽ ክትደኽሙ ኢኹም። ኣምላኽ ንሓደ ሰብ ንበል ኣብ ቤተ ክርስቲያን ወይ ሓደ ኩባንያ ዝኾነ ፍሉይ ተኽእሎ ሂቡ ምስ ኣቐመጦ፣ ካብ ሰባት እንታይ ከም ዘጋጥሞም ትፈልጡ፣ ዝጥቀመሎም ሰብ የለን። ዘይዕጉባትን ዘይሕጉሳትን ኮይኖም ከጉረምርሙን ከማርሩን ኣብ ኩሉ ነገራት ጌጋ ክዕልሹን ይጅምሩ። ምኽንያቱ እግዚኣብሔር ንስልቹውነት ኣይፈጠረናን። ሓደ ሰብ ዝኾነ ነገር ንምግባር ክፍትን ካብ ኮፍ ኢልካ ምዕዛብ ዝኸፍእ የለን። ዳርጋ ከምዚ ናትኩም ንፉዓት ከም ዘይኮኑ ግን ከዓ ክትገብሩ ኣይፈቕዱልካን። ቁሩብ ካብ ትዕቢቶም ከይትሰርቕ ይፈርሑኻ፣ ወይ ንሓደ ነገር ብልክዕ ከምቲ ዝገብርዎ ኣይገብሮን ኢሎም ይፈርሑኻ። እንተ ኣቲኹምዎ ከይትጉድኡ ክትፈርሑ የብልኩምን፣ ምግዳእኹም ኣይቐረየኩምን። ደሓን ክንድቲ ዝድለ ኣይፈተኽዎምን። ንስኹም ግን ክትድሕኑን ኢኹም። ከምኡ እውን ክትዓብዩ፣ ክትመሃሩ፣ ክትሓውዩ ኢኹም። ዝኾነ ሓገዝ ክህልወኩም እዩ። ጽቡቕ፣ ህይወትኩም ብፍጹም ብፍርሒ ክትግዛእ የብላን። ክትገጥምዎ ትኽእሉ ኢኹም። ስዒርኩም ኣምላኽ ዝኣዘዘኩም ኩሉ ኣብ ክርስቶስ ነጻነት ክትረኽቡ ኢኹም። ዋላ እናፈራሕኩም ይኹን ክትገብርዎ ትኽእሉ ኢኹም። እዚ ብመሃዙትን መሳርሕትን ጆይስ ማየር ሚኒስትሪ እናተሓገዘ ዝቐርበልኩም መደብ እዩ።